سلام كبرات تخاتلتي نحجي بستدل وزيناتات اب غواتيمالا ايرتراويان متحازم ابي احمد زرغح صحف دكتور دبرصين بزعبا لزب سلام سراوي تግራይ ኮመድ محافشاو كونتات زهابو مغلصي رواندا سدتنياتات ክትቀበል ዝወሰደቶ ገንዘብ ከም ዘይትመልስ መግላጻን መበቆል ኮሮና ዝኾነ ቦታ ዝሕብር መረዳእታ መርካቡን ዘጠቃለለ ክኸውን እዩ ኣብዛ ቻናል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም መንግስት ሩዋንዳ ከብሪጣንያ ንዝመጹ ሓተት ዕቁባን ስደተኛታትን ንምቕባል ኣቀዲሙ ዝተኸፍሎ ኣስታት 120 ሚሊዮን ፓውንድ ኣብ ዝተፈላለዩ ፕሮጀክታት የውዕሎ ምህላው ሓቢሩ ኣፈኛት መንግስቲ ያላንደ ሞኮሎ ንጋዜጠኛታት ኣብ ዝሃበቶ መብሪ ብመሰረት እቲ ምስ ብሪጣንያ ዝተበጽሐ ስምዕ እቲ ምወላ ኣቀዲሙ ናብ ሩዋንዳ ከም ዝተሰጋገር ብምሕባር ገለ ክፋሉ ንዝምለሱ ስደተኛታት ኣብ ዘድሊ ፕሮጀክታት ከም ዝውዕል ኣረጋጊጻ ሩዋንዳ ነቲ ገንዘብ ናብ ብሪጣንያ ክትመልሶ ትኽእል እንተኾይና ተሓይታ ኣብ ዝሃበቶ መልሲ ድማ ገለ ክፋል እቲ ገንዘብ ድሮ ኣብ ስራሕ ውዒሉ ይክትብል ናይ ምምላስ ተኽእሎ ከም ዘየለ አንፊታ በወገን ብሪጣንያ ብዛዕባ ተኽእሎ ምምላስ እቲ ገንዘብ ዝለዓል ዘሎ ኣሽሓት ሓተት ዕቁባን ስደተኛታትን ናብ ሩዋንዳ ንምምላስ ዝተወጠነ መደብ ክዕወት ከም ዘይክእል ኣብ ዝገሃደሉ ዘሎ እዋን እዩ ሩዋንዳ ምስ ብሪጣንያ ብዛእተወቶ ስምምዕ መሰረት ልዕሊ 1000 ሓተት ዕቁባ ክትቀበል መዲባ እኳ እንተነበረት ኣብዚ እዋን እዚ ግና ካብ 200 ንላዕሊ ናይ ምቕባል ዓቕሚ ከም ዘይብላ ኣመልኪታላ ብሪጣንያ ኣሰር እስራኤል ብምስዓብ ሓተት ዕቁባን ስደተኛታትን ናብ ሩዋንዳ ንምስጋር ተበጊሳ እኳ እንተነበረት ክኢላታት ሕጊ ተጣበቅትን ፖለቲከኛታትን ብዝገበርዎ ተቃውሞን ጻዕርን እቲ መደብ ኣብ ውድ ሰዓታት ክሰጋገር ይተገዲዱ እቲ ሃገር ከም መጀመርያ ወርሒ ናይ ዝዓመት ብዘይ ሕጋዊ መንገዲ ናብ ብሪጣንያ ንዝኣተው ስደተኛታት ናብ ሩዋንዳ ናይ ምስጋር መደብ ድሕሪ ምውጣናውን እንተኾነ ወሓዚ ሓተት ዕቁባ ክጎድል ኣይተራእየን قدمي منستر إثيوبيا أبي أحمد كاب قصات محبرة وميديا نقل وان تقالي دحر مصنح لمون كم تمالي فتناتات بعوة تساقرنا داونا نمسقانا كان زرقحينا قبل صحف زرقحو أبز صحفك قدمي منستر أبي أحمد نايتمالي سألمات كم زحلفنايو ننايلو مسألمات زين ساقرولو مخنيات يلن زبالة خوينو كابت انتاو سلطان أخصون جميرو نسرعة قداكم دمانا بقوندر مأكل زقبره منقستاو محدران مفتار زتقبر فتنات تقيسو بزعبها تاريخو دحر بايتا إثيوبيا كحبرن كله أبزحلفو 4 عامتات أب تاريخ إثيوبيا ترأي بزي فلت ملكع تسفان مكران حدنات أفلالاين علم لخنا أدان وجزتن عبيتن دحرتن ناصنتن قونصن زترأيلو غزين يريلو كابز قصيلو أبي أحمد بزعبا كل زغبو مسمع حونتكم دما مزتاي كزاربن كله عبيتنا معربوين معكنات انصارنا زميتنين نيتيوبيا خا قطبون علم لخون مسلان مدفع دما زكالهم غيرميم جن اي تعوتن دحر مبال عوت عدوا بزمننا تدقيمو زتدالو هاجر نايم بتتن تصليم دبنا تالي يكبل صحيفلا ኣብ ሃገር ጓቲማላ ሰለስተ ኤርትራውያን ዝርከቦም 55 ስደተኛታት ናብቲ ሃገር በዚ ሕጋዊ መንገዲ ኣትይኹም ብምባል ኣብ ትሕቲ ቀይዲ ድሕሪ ምእታዎም ብመሰረት ሕግታት ስደተኛታት ናብቲ ብኢሚግሬሽን እቲ ሃገር ዝተዳለወ መዕቆቢ ተወሲዶም ከም ዘለውን ብዝምልከቶም ናይ ኢሚግሬሽን ሰበስልጣን ከዓ ናብ ዓዶም ክምለሱሉ ዝኽእሉ መስራሓት ይካየደሎም ምህላው ተገሊጹ ካብዞም 55 እቶም 37 ካብ ቬኔዙዌላ 2 ካብ ኢኳዶር 3 ካብ ኤርትራ ሓደ ድማ ካብ ቻይና ዝመጹ ምዃኖም ተገሊጹሎ እቶም ዝተረፉ 12 ድማ ኣብ ካልእ ቦታ ዝተታሕዙ ኮይኖም ካብኦም እቶም 11 ደቂ ቬኔዙዌላ ኮይኖም እቲ ሓደ ግና ሃገሩ ዘይተጠቕሰ ካብ ኣፍሪቃ ጥራይ ዝብል ሓበሬታ ተዘርጊሑሉሎ ከም ዝፍለጥ ጓቲማላ ንብዙሓት ናብ ኣሜሪካ ብመንገዲ ሜክሲኮ ገይሮም ክሰግሩ ዝደልዩ ኤርትራውያን ዝርከብዎም ስደተኛታት መሰጋገሪ መንገዲ ኮይና እቲ ሃገር ከዓ ነዚ ብመንገዳ ዝሓልፍ ብዙሕ ስደተኛታት ንምዕጋት ብሕቡራት መንግስታት ኣሜሪካ ሓገዛት ክግበረላ ይጸኒሑ بريزيدنت كلو منغست تግራይ ዶክተር ደብረጽዮን ገብረ ሚካኤል ንጋዜጠኛታት ተከለል ኣብ ዝሃቦ ጋዜጣዊ መግለጺ ጉዳይ ሰላም ወዘተ ኮነታት ሰብኣዊ ረድኤትን ሰራዊት ትግራይን ካልኦት እዋናዊ ዛዕባታትን አልዒሉ መብርሂ ሂቦ ኣብ ጉዳይ ረድኤት ኣመልኪቱ ኣብ ዝሃቦ መብርሂ ሳልሳይ ዙር ረድኤት ናብ ትግራይ ከም ዝኣተወ ብሓፈሻ ምሕያሻት እኳ እንተሎ ብዝሓለፈ 10 ኣዋርሕ ከኣቱ ካብ ዝግበኦ ናይ ሓደ ወርሒ ቀለብ ጥራይ ከም ዝኾነ እቲ መራሒ ተዛሪቦ ንሱ ከም ዝበሎ እቲ 79 ሚእታዊት ኣብ መቐለ ዝተራገፈ ረድኤት ናብቲ ሓገዝ ዝጽበ ህዝቢ መብጻሕ ዝተኻለ ኮይኑ እቲ ዝተረፈ بسنك حصرت ندادي زاكيت مكفال كم زي تخاله وسيخ حبيرو بزي مخنيات كم مقلر رحق إلهم زركبو كبابيتات دوبن ما أكلاين تقراي رديت كرخبو كم زي كالو قليس لا بيو اس ايد زمول ورحوي 3 مليون لتر ندادي ناب تقراي نخاتو من قستي تيبيان ودب مقبع علمن سمع كوان تفرمو بيروكراسياوي مغنقوتات يقبر كم زولة تزاريبو بحفشة متان رديت لعلزك وسق كم زطلبو انتخونا كاب وغن من قستي كاب تستحسبون كو قدل دليت كم زولو كاب تكاتو زقبو مدهانيتون زاكيت حموشتم
ሚታዊ ጥራይ ከም ዝኣተወ ተዛሪቡ ሕጂውን ዕጽዋን ክባን ከም ስትራቴጂ ይጥቀሙሉ ኣለዉ ጥሜት ከም መሳርሒ ኩናት ይጥቀሙሉ ኣለዉ እዚ ዝሕትት ገበን ክብል ዝተዛረበ መራሒ ክልል ዶክተር ደብረጽዮን ሕጂውን ቀንዲ ምንጭ ትቅልውላው ኣይተፈትሐን ኢሉ ካልእ ኣብዚ ጋዜጣዊ መግለጺ ተዛረበሉ ጉዳይ ሰራዊት ትግራይ ኮይኑ ኣብ ትልዝብ ዕጥቂ ሰራዊትኩም ኣፍትሑ ዝብል ሕቶ ክልዓል ከም ዝኽእል ብምእንፋት እንተኾነ ተቐባልነት ከም ዘይህልዎን ዕጥቆም ክፈትሑ ከም ዘይኮነን ተዛሪቡ ንሱ ቀጺሉ በታ ሕገ መንግስታዊት መሰረት እንተኾይና ክጭፍጭፉና ኣይነበሮምን ናይ ደገ ሓይሊ ከይተረፈ ዓዲሞም ጨፍጭፎምናዮም ከቢድ በደልዩ ተፈጺምና ሕጊ ዝጠሓሱ ንሳቶም እዮም ንሕና ድማ ናይ ምክልኻል ጉባእ ኣለና ኣብ ዝኾነ ዓለም ከኣስ ስቑኢልካ ሞት ዝበሃል የለን ክብል እንከሎ ካብ ወፅዓን ጨፍጫፍን ዝመፀ እምበር ስሩዕ ሰራዊት ከም ዘይኮነ ድማ ሓቢሩ ሰራዊት ኢትዮጵያ እንተኾነ ንዓና ጓናይ ብምባል ኣባላት ሰራዊት ፌደራል ዝጸንሑ ተወለድቲ ትግራይ ድማ በቲ ካልእ ወገን ብዝተፈላለዩ መንገዲ ክቕተሉን ተኣሲሮም ክሳቆዩን ይግበር ከም ዘሎ ወሲኹ ኸሲሱ ኣብዚ ዘረብኡ ዶክተር ደብረጽዮን ብቆንዲ ዝጠቐሶ ምዕራብ ትግራይ ድሕርቲ ኣብ ወርሒ ሕዳር 2020 ኣብ ትግራይ ዝተወልዐ ኩናት ኣብ ትሕቲ ሓይልታት ኣምሓራን ሰራዊት ኢትዮጵያን ዝርከብ ኮይኑ ንሱ ኸኣ ምዕራብ ትግራይ ናይ ህዝቢ ትግራዩ ናይ መንግስቲ ትግራዩ ኣረክብ ኢና ንብል ዘለና ዝተመዛበለ ህዝብና እውን ናብ ቦትኡ ክምለስ ኣለዎ ንቐደም ፖለቲካ ዘየድልየ ነገራት ይስራሕ ኢና ንብል ዘለና ናብቲ ዘተዘሊልና ኣይኮንና ንኣቱ ክብል ተዛሪቡ ዶክተር ደብረጽዮን እቲ ዝተጀመረ ሰላማዊ ዘተ ክዕወት ክውገዱ ዝግባእ ጉዳያት ዝበሎም ብፍላይ ድማ ምስ ጉዳይ ምዕራብ ትግራይን ህዝባዊ ኣገልግሎት ምጅማርን ዝምልከት ዝኾነ ምምሕያሽ ከም ዘየለ ተዛሪቡ መወዳእታ ዘረብኡ ድማ ቅድሚ ናብ ዘተ ምእታውና ክምለሱ ዝግብኦም ነገራት ኣለዎ እታ ናይ ሰብኣዊ ሓገዝ ሓንቲ ኣገዳሲት እያ ብዘይ ዕንቅፋት ክኣቱ ኣለዎ ናይ ህዝቢ ኣገልግሎታት ዝዓፀዎ ይልቀቕዎ ነዚ ዘተ ኣየድልዮን እዩ እቲ ጎንፂ መበገስኡ ፖለቲካዊ መዕለቢ ክረክብ ድማ ብፖለቲካዊ ዘተ ይክብል እንከሎ ብፍላይቶም ንሱ ጸላእቲ ዝበሎም ሓይልታት ወጻኢ ካብ ዝተቆጻጸርዎ ግዝኣታት ትግራይ ክወፁ ሓቲቱ ኣሎ መበገሲ ኮቪድ-19 ኣብ ከተማ ውሃን ዝርከብ ዕዳጋ መግቢ ባሕርን እንስሳን ከም ዝኾነ ዘርኢ ጭቡጥ መረዳእታ ከም ዝረኸቡ ተመራመርቲ ገሊጾም ተመልሰሉ ዝተሓትሙ ክልተ ስነ ፍልጠታውያን መጽናዕትታት ኣብታ ነፈለማ እዋን ለበዳ ኮሮና ዝተረኣየላ ቻይናዊት ከተማ ዝተረኽቡ ሓበሬታታት መርሚሮም ካብቶም መጽናዕትታት እቲ ሓደ እቶም ቀዳሞት ረኽስታት እቲ ቫይረስ ኣብቲ ከባቢ ዕዳጋ ከም ዝተረኽቡ ኣረዲኡ እቲ ካልኣይ መጽናዕቲ ድማ እቲ ለበዳ ዝተላብዓለ እዋን ንምፍላጥ ጀኔቲካዊ ሓበሬታታት ተጠቂሙ ኣብ ወርሒ ሕዳር ወይ መጀመርታ ታሕሳስ ክልተ ዓሌታት ኮሮና ናብ ሰባት ምትሕላፍ ከም ጀመሩ ይጠቅስ ንኽልቲኦም መጽናዕትታት ዘካየዱ ተመራመርቲ እቲ መረዳእታ ሳርስ ኮቪድ 2 ኣብ መወዳእታ 2019 ኣብ ዕዳጋ ውሃን ይሽየጥ ኣብ ዝነበረ መጥበውቲ ከም ዝነበረ ዘመላኽት ኢሎም በዚ መሰረት እቲ ቫይረስ ካብተን እንስሳታት ኣብ ክልተ ዝተፈላለዩ ኣጋጣሚታት ናብቶም ኣብቲ ቦታ ዝሰርሑ ሰባት ወይ ዓደግቲ ከም ዝተሰጋገረ ሓቢሮም ኣለዉ ኣብቲ መጽናዕቲ ካብ ዝተሳተፉ ተመራመርቲ ሓደ እቶም መጽናዕትታት ነቲ ቫይረስ ካብ ቤት ፈተነ ዝመፀ ዝብል ጉጉይ ኣባህላ ክእርሙ ተስፋ ይገብር ክብል ተዛሪቡ نحجز تدالو الزيناتات ازينيرو بكالك ساب نرغب سلام نعخم